እታ ብርትዕትን ጻዕራምን ህልና ጸገም እንትገጥማ ናይ ካሊእ ሰብ ምንም ዓይነት ሓገዝ ከይተሓገዘት ባዕላ ናይ ምፍታሕ ክእለት ኣለዋ። ህልና ግና ሎማዓንቲ ንሳን ካሊእ ሓደ ሰብን ጥራሕ ዝፈልጥዎ ጸገም ገጢምዋ ኣብ ሓሳብን ጭንቀትን ኣትያ ኣላ። ህልና እቲ ጸገም ሓድሽ ኮይኑ ወይ ድማ ከቢድ ስለ ዝኾነ ዘይኮነስ፣ ብመነጽር ስድራኣን ደቂ መንደራን እንትረአ፣ "ኣረ መን እዩ ጭዋ ሰብ?" ዘብል ስለ ዝኾነ፣ ንስድራኣን ንባዕላን ክብሪ ኣዝያ ተጨነቐት። እዚ ስሕተት ንምስትኽኻል ካልኣይ ክትፍጠር ተመንየት። እንተዘይኮይኑ ግን፣ እዚ ነገር ኣብ እዝኒ ስድራኣን መተዓቢታን እንተ ደኣ በጺሑ፣ ብብዙሕ መልክዑ ናብ ውርደት ክትኣቱ ምዃና እንዳሓሰበት ንባዕላ ትወቅስ። ህልና ንስድራኣ በኹሪ ውላዶም ጥራሕ ዘይኮነትስ፣ ናይቲ ገዛ ዓንዲ እያ። ናይ ዩኒቨርሲቲ ትምህርታ ድሕሪ ምውዳኣ፣ ስራሕ ተቖጺራ፣ ናይ ገዝኦም መነባብሮ ብዋናነት እትመርሖ ህልና እያ። ዝተበላሸወን ኣጸጋሚ ባሕሪ ሓዋን ንምስትኽኻል ምስ ሓዋ እትቃለስ ህልና እያ። ንደቂ ኣንስትዮ ኣሕዋታ ክብረን ክሕልዋ ከም ዘለወን እትመኽረን እትምዕደን ህሊና እያ። ብሓፈሻ ኣብቲ መንደርን ገዛን ብዘለዋ ጽቡቕ ባህሪ ምስግንቲ እያ። ኩሉ ሰብ እንትምርቕ ከም ህሊና ዝበለት ምቕልልትን ለባምን ውላድ ይሃብኩም እንዳበለ ይምርቕ። ሕጂ ግና እዚ ክተርፍ እዩ። ኣብ ክንዲ ምስጋናን ሞገስን ጸርፊ ክውሕዝ እዩ። ክብራ ጥራሕ ዘይኮነስ ክብሪ ስድራኣ እውን ወሪዱ ክሳዶም ክደፍኡ እዮም። ህልና እዚ እንትትሓስብ ጭንቀታ ዝበለጸ ይውስኽ። ህሊና ምስ ሚካኤለ ዝተፋለጠትሉ እዋን በጋጣሚ እዩ። ሌልኦም ሱር ሰዲዱ ክጥንክር ብምኽኣሉ ናብ ፍቕሪ ደረጃ እንትበጽሕ ንኽልቲኦም ልቦም ይነግሮም ነይሩ። ህልና ግና ኣብ ልዕሊ ናይ ቤተሰብ ሓላፍነት ተወሳኺ ናይ ፍቕሪ ሓላፍነት ክትቅበል ኣይመረጸትን። ሚካኤለ ናይ ፍቕሪ ሕቶ እንተቕርበላ መልሳ ናይ ቤተሰብ ዓባይ ሓላፍነት ኣለኒ፣ ኣይኸውንን እዩ ዝብል እዩ ነይሩ። ሚካኤለ እውን ጸገም የለን፣ ናይ ስድራኻ ሓላፍነት ንኽልተ ንግበሮ፣ ሓቢርና ክንወጾ ንኽእል ኢና ክብል መለሰላ። ህሊና ንሚካኤለ ኣፍቂራቶ ስለ ዝነበረት ብቐሊሉ ክትኣምኖ ክኢላ፣ ሕቶ ፍቕሩ እውን ተቐበለት። ህሊና ካብቲ ንናብራ ገዝኦም እትህቦ ግዘ ቀኒሳ ምስ ሚኪ ን30 40 ደቂቓ እተሕልፎ ሕጉስቲ ከም ዝኾነት ክስምዓ ጀሚሩ። ሰሙናት ሓሊፎም ኣዋርሕ እንትቑጸሩ ምንፍፋቖም በርቲዑ ዝራኸብሉ ግዘ እንዳወሰኹ ክመጹ ጀሚሮም። ብኸምዚ መልክዕ ን6 ኣዋርሕ ዝኣክል እንትዘልቁ ኣብ ቀረባ ግዘ ግን ህልና ኣብ ኣካል ሰውነታ ለውጢ ክትርኢ ጀመረት። እዚ ለውጢ ድማ እቲ ሕጂ ጸገም ኮይኑዋ መፍትሒ ኣለሻ ሰማይ ምድርን ጸቢብዋ ናብ እትኣትዎ ኣስኢንዋ ዘሎ እዩ። ህሊና ኣብ ሰውነታ ለውጢ እንትትርኢ ዝኾነ ነገር ከም ዝተፈጠረ ካብ ምጥርጣር ኣደይወዓለትን። ኮይኑ ግና ክትምርመር ከም ዘለዋ ኣሚና ናብ ሆስፒታል እንትተምርሕ ውጽኢት ምርመራኣ ካብ ትጽቢታ ጥርጣረኣን ወጻኢ ኣይነበረን። ናይ ሓደ ወርሕን 15 መዓልትን ነብሰ ጹር ምዃና ፈለጠት። ህልና ካብ ሃንደበት እቲ ዝምርመር ዶክተር እዚ እንትትሰምዕ ኣብ ዘይጊዜኡን ኣብ ዘይእዋኑን ብምዃኑ ሓሳብ ፈጢሩላ እምበር ምንም ኣይደንገጸትን። ውጽኢታ ተቐቢላ ብሰላም እያ ናብ ገዝኣ ተመሊሳ። ንሚኪ እንትተናግሮ እውን ከም ዓብዪ ኣጨናቒ ነገር ኣጻዲፋን ኣቀላጢፋን ዘይኮነትስ፣ ከምቲ ልሙድ ኩሉ ግዘ ዝራኸብሉ እዋን ምስ ተራኸቡ እያ ነጊራቶ። ሚኪኤለ እዚ እንትሰምዕ ክድንግጽ ጀመረ። ንምንታይ ትቕልዲ ክብል ድማ ሓተታ። ህልና ብድንጋጸ ሚኪኤለ ንባዕላ እውን እንዳደንገጸት፣ ኣረ ሚኪ ኣፍቃሪየይ፣ ኣነ ኣይቀለድኩን፣ ናይ ብሓቂ እየ በለቶ። ሚኪኤለ ዝነበሮ ሕርቃንን ድንጋጸን ከም ዝወሰኸ ካብ ገጹ ይንበብ ነይሩ። እዋእ፣ ኣንቲ ጥዕይቲ ዶ ኣይኮንክን? ከመይ ኢሉ እዚ ክፍጠር ይኽእል? እንዳፈለጥኪ ዲኺ ዋላስ ክብል ሓተታ። ህልና እዚ ዓይነት ዘረባ ካብታ ኣዝየ የፍቅረኪ እየ ዝብላ ሚኪኤለ ኣንደበት ይወጽእ ከም ዘሎ ክትኣምን እንዳተጸገመት፣ ከመይ ጌረ ናይ ስድራና ጸገም እንዳፈለጥኩ ክጠንስ ይኽእል? ከመይ ዲኻ ትሓስብ? ምስ በለቶ፣ ንሳ እውን ብመጠኑ ናብ ናህሪ እንዳደየበት ጠየቐቶ። እንዳፈለጥኪ እንተዘይኮይኑ ብምንም ተኣምር እዚ ክፍጠር ኣይኽእልን። ምኽንያቱ ብዘይ መከላኸሊ ሓንቲ መዓልቲ እውን ጾታዊ ርክብ ዝፈጸምናሉ ዕለት ፍጹም ኣየስታወስን። ምናልባት ምስ ካሊእ ተጋዲምኪ እንተኾይንኪ ንገርኒ በላ እንዳሓረቐ። ህልና እዚ ምስ ሰምዐት ንብዓታ ብዘይከልካሊ ብኽልቲኡ መንገዲ ምፍሳስ ጀመረ። ማዕሮ ማዕሮ እንዳበኸየት ድማ፣ ሚኪ፣ ከመይ ኢልካ ከምዚ ትብለኒ? ኣነ እኮ ናትካን ናትካን ጥራሕ እየ። ካብ ልበይ ከም ዘፍቅረካ ድማ ልዕለይ ንስኻ ትፈልጥ። ብምንታይ መንገዲ ኣነ ብልዕሌኻ ካሊእ ሰብ ክድር ትሓስበኒ? በለቶ። ሚኪኤለ ብመጠኑ ክረጋጋእ እንዳፈተነ፣ እሞ እንታይ ደኣ ክብለኪ ደሊኺ? በቃ ሕጂ ንኺድ እሞ በብወገንና መፍትሒ ዝኸውን ነገር ንሕሰብ። ሓደ ነገር ግን ክትፈልጥለይ ዝደሊ፣ ኣነ ኣብዚ ሕዚ ሰዓት ንኸምዚ ዓይነት ነገር ንምቕባል ድልው ኣይኮንኩን። ትምህርተይ ገና ኣይወዳእኹን። ካልእ ብዙሓት ክሰርሖም ዝደሊ ዕላማታት ኣለውኒ። ስለዚ እቲ ንውስኖ ውሳነ እዚ ዘማእኸለ ክኸውን ኣለዎ ኢልዋ ካብ መቐመጢኡ ተስአ። ህልና ምጥናሳ ዝፈለጠት ቅድሚ ሰለስተ መዓልቲ እዩ ነይሩ። ድቃስ ዝሰኣነት ግን ንሚኪኤለ ድሕሪ ምንጋራ እዩ። ፍጹም ማዕረ ክንድዚ ይድንግጽ እዩ ኢላ ኣይሓሰበትን። ህልና ኣብ ገዝኣ ኮይና ጽባሕ እንታይ ይብለኒ ይኸውን ብምባል ክትሓስብን ክትጭነቕን ጀመረት። ንጽባሒቱ ድማ ሚኪኤለ ደዊሉ ተራኸቡ። ኢሂ እንታይ ሓሲብኪ ክብል ሓተታ። ህልና እዚ እኮ ናይ ክልተና ጉዳይ እዩ፣ ክልቴና ኢና ሓሲብና መፍትሒ ክነምጽእ ንኽእል ምስ በለቶ፣ ኣነ እኮ ትማሊ ነጊረኪ እየ ይብላ። ህሊና ደጊማ እንታይ ኸ ነጊርካኒ በለት ጠየቐት። ሚኪኤለ ምንም ዘረባ እንተየውፀአ ካብ ጅብኡ ገንዘብ ኣውፂኡ ኣብ ቅድሚኣ ብምድርባይ ብጣዕሚ እየ ዝሓዝን ኣውርድዮ ይብላ። ህልና ብድንጋፀ ምንም ክትዛረብ ኣይከኣለትን። መልሓሳ ተቖላሊፉ ስቕ በለት። ሚኪኤለ ዘረብኡ ቀጸለ። ሓንቲ ንስድራይ ግዘ የብለይን እትብል ጓል ቆልዓ እንተ ደኣ ተወሲኽዋ ኣይኮነን ንስድራኣ ንባዕላ እውን እኹል ግዘ ይህ። ስለዚ እዚ ጥንሲ ምውራድ ኣማራፂ ዘይብሉ ግዴታ እዩ ይብላ። ህልና ናይ ሚኪ እዚ ጭካነ ባህሪኡ ከመይ ክሳብ ሕዚ ዘይፈለጠቶ ምጽንሓ እንዳተገረመት፣ ግና ተፍቅረኒ ዲኻ ክትብል ሓተተቶ። ሚኪ ንሱማ ልዕለይ ንስኺ ትፈልጢ ይብላ። እስኪ ሕጂ እኳ ምምሳል ይትረፍካ፣ እቲ ሓቂ ተዛረብ። ተፍቅረኒ እንተኾይንካ ከመይ ኢልካ ብኣይን ብውላድካን ትጭክን ምስ በለቶ፣ ጭካነ ዝኸውንማ ቆልዓ ብዘይ ዕድሉን ብዘይ እቅድን ፕላንን ናብዛ ዓለም ምምጻእ እዩ ይብላ። ከይተሓሰበ እንተመጸኸ ምስ በለት ህልና፣ ሚኪ ዓይኑ እንዳፋጠጠ፣ ክመጽእ የብሉን እኮ እየ ዝብለኪ ዘለኹ። መፍትሒ ትብልዮ ሓሳብ እንተሃሊኪ ተዛረቢ፣ እንተዘይሃሊኪ ብዘይኸውን ነገር ኣይትጨኻጨኽኒ ይብላ። ህልና ልዕሊ እዚ ምንም ክትዛረብ ኣይከኣለትን። ንስኻ ግን ጨካን ኣረመኔ ኢኻ ኢላቶ ተሲኣ ናብ ገዝኣ ኣምርሐት። ህልና ኣብ ገዝኣ ምስ ኣተወት ክልተ መማረፅታት ጥራሕ ከም ዘለዋ ሓሰበት። እቲ ሓደ ናይ ማሕበረሰብ ሽሙጥርን ውርደትን ክኢላ ክሳዳ ኣድኒና እቲ ህፃን ምውላድ ወይ ድማ ከምቲ ሚካኤለ ዝበላ ሓላፍነት ወሲዳ እቲ ጥንሲ ምስዳድ። ህልና እቲ ካልኣይ መማረፂ ሓሲባ እውን ኣይወደአቶን። ፈጣሪ ብቸርነቱ ዝሃበኒ ውላድ ብዋኒነይ ኣይቀትሎን፣ ዝመፀ ኩሉ ብጸጋ ክቕበሎ እየ ክትብል ወሰነት። ህልና ኣብቲ መንደር ዝበጽሓ ናይ ውርደት ተጽዕኖ ማዕረ ክንደይ ከቢድ ምዃኑ ኣይሰሓተቶን። ናይ እንድብቲ ጓል ምሳሌኣ ተፋሒቑ ከም ህሊና ከይትኾና ዝብል ምኽሪ ንነበርቲ ደቂ ኣንስትዮ እቲ መንደር ክምከር ምዃኑ ሓሰበት። ምንኣስ ኣሕዋታ ኣይትመክርን። ኣብ ገዛ ዝነበራ ጽዕንቶ ፈጣርነት እውን ኣይህሉን። ብፍላይ ድማ ኣቦኣ ብተፈጥሮኦም ስቕተኛ ስለ ዝነበሩ ናይ ህልና ጉዳይ ሰሚዖም ብስቕታ እንትቐጽዕዋ ተረኣያ። ንስለት ሽግር ትወልዳ ንጥበብ ከም ዝበሃል ህልና ሓደ መፍትሒ ዝበለቶ ሓሳብ ሓሰበት። ንሚካኤለ ኣብ እግሩ እውን ይኾን ወዲቓ ሓደ ነገር ክትሓባበራ ክትልምኖ ወሰነት። ንምሸቱ ድማ ስልኪ ደወለትሉ። ሚካኤለ ግን ኣየልዐሎን። ደጊማ ካሊእ መዓልቲ እንተደወለትሉ ስልኩ ኣጺዎ እዩ። ህልና ናብ ስራሕ ቦትኡ ኸይዳ ኣጸዊዓ ረኸበቶ። ሚካኤለ ልክዕ ምስ ረኣያ ናብ ስራሕ ቦታይ መጺኺ እንታይ ግበሪ ክትብልኒ ዘለኺ ይብላ። ህልና ተረጋጊኣ ሓንሳብ ስምዐኒ ሚኪ ተመርዓወኒ ኣይብለካን። እቲ ቆልዓ ምስ ተወለደ እውን ተቖራጺ ግበረለይ ኣይብለካን። ክናበጃኻ በቲ ሕጂ ዝነግረካ ሓሳብ ተቐቢልካ ካብ ወርደት ገላግለኒ በጃኻ ክብረይ ሓልወለይ ምስ በለቶ እሺ እንታይ እዩ እቲ ሓሳብ ንገርኒ ክብል ተዛረባ። ሽማግለ ናብ ገዛና ለኣኽ። በቃ ከምቲ ምርዐወኒ ናብ ስድራይ ሽማግለ ልኢኽካ ስድራይ ክፈልጡለይ ምግባር በለቶ። ሚካኤለ እቲ ሓሳብ መጻወድያ ኮይኑ ስለ ዝተረኣዮ ኣይ ኣይኸውንን እዚ ክገብር ኣይኽእልን በላ። ህልና ደጊማ በጃኻ እዚኣ ጥራሕ ተሓባበረኒ ድማ ብጣዕሚ ቀላል ነገር እያ በለቶ። ሚካኤለ እስኪ ቀሊል ምዃኑ ርድእኒ ብደንቢ ጌርኪ ምስ በላ ህልና ናብ ምርዳእ ኣተወት። ህልና ምርዳእ እውን ቀጸለት። መጀመርታ ናብ ገዛና ሽማግለ ትልእኽ። ደሓር እቶም ሽማግለ ንስኻ ንስራሕ ናብ ካሊእ ዓዲ ከም ዝኸድካን ምስ ተመለስካ ከም ንምርዖ ንስድራና ኣርድኣዮም። ብድሕሪኡ በቃ ናተይ ምኽንያት ምፍጣር ስርሐይ እዩ። ሚካኤለ እሺ ብደንቢ ሓሲበ ክነግረኪ እየ። ሕጂ ግና ናብ ስራሕ ክምለስ ኣለኒ ኢሉ ናብ ስርሑ ተመለሰ። ህልና እውን ንገዝኣ ኣምርሐት። ህልና ሚካኤለ ሓሳቡ ከይቕይር ኣዝያ ሰግአት። ድሕሪ ክልተ መዓልቲ ስልኪ ደወለትሉ። ሚካኤለ እውን ሽማግለታት ይደሊ ኣለኹ ኢልዋ። ደጊማ ድሕሪ ክልተ መዓልቲ ደወለትሉ። ስልኩ ኣይሰርሕን። ህሊና ስግኣታ ክውስኽ ጀመረ። ብፍላይ ድማ ንስድራኣ ሽማግለ ከም ዝመጹ ነጊራቶም ስለ ዝነበረት። ሚካኤለ እንተኽሒድዋ ንስድራኣ እንታይ ዓይነት ምኽንያት ከም እተቕርበሎም ጨነቓ። ሚካኤለ ግን ቃሉ ከይዓጸፈ ኣብ ሳልሳይ መዓልቱ ሽማግለ ለኣኸ። ኣቦ ህልና ብባህልን ልምድን መሰረት ነቶም ሽማግለታት ተቐቢሎም ኣስተናገድዎም። እቶም ሽማግለት ዘምጽኦም ጉዳይ ኣቕሪቦም ምስ ወድኡ መልሲ ንኻሊእ መዓልቲ ክንገሩ ቆጸሮ ሒዞም ተፈላለዩ። እቶም ሽማግለታት ኣብ ቆጸራ መዓልቶም ተመሊሶም መጹ። ብስድራ ህሊና እሺ ዝብል ምላሽ ረኸቡ። እቶም ሽማግለታት እውን ብልእኽቶኦም መሰረት እቲ ወዲ ንሕጹጽ ስራሕ ናብ ካሊእ ቦታ ስለ ዝገሸ እቲ መርዓ ምስ ተመለሰ ክግበር እዩ በልዎም። ኣቦ ህልና ብዘይ ምንም ተቃውሞ ጸገም የለን፣ ጥራሕ ብሰላም ይመለስ እምበር ኩሉ ኣብ ግዜኡ ክበጽሕ እዩ ኢሎም ሰነይዎም። ህልና ብዝተወሰነ መልክዑ ጭንቀታ ቅልል በላ። ግና ሕጂ እውን ተወሳኺ ሓሳብ ዝኾና ከመይ ገይረ ምጥናሰይ ክነግሮ ዝብል እዩ። ብዙሕ ድሕሪ ምሕሳባ ንወላዲ ኣቦኣ ንዝተፈጠረ ነገር ፈለማ ይቕሬታ ግበረለይ፣ ግና ጠኒሰ እየ ምስ በለቶ፣ ኣቦኣ እውን ኣይ ናይዚ ዘመን ቆልዑ ቅድሚ ፈረስ ጋሪ ኢኹም ተቐድሙ፣ ብዝኾነ ጸገም የለን፣ ብዓብይኡ ንስኺ ኣለኽዮ በልዋ። እቲ ንስራሕ ናብ ካሊእ ዓዲ ከይዱ ዝተባህለ ሚኪኤለ ብሓሳብ ኣቦ ህልና ከይተመለሰ ህሊና መውለዲኣ እዋን ኣኸለ። ቃንዛ ሕርዚ ሒዝዋ ድማ ሆስፒታል ተወሰደት። ኩሎም ስድራኣ ሓቢሮምዋ ናብ ሕክምና ከዱ። ሚኪኤለ እውን መን ከም ዝነገሮ ከይተፈለጠ ናብቲ ሆስፒታል መጸ። ብድሕሪኡ ግን ህልና እንተጻረየትስ ኣቦኣ ነቶም ሽማግለ ደዊሎም ምስ ነገርዎም፣ እቶም ሽማግለታት እዮም ንሚኪኤለ ነጊሮምዎ። ስድራ ህሊና ሰማይ ደጊፎም ሕርሲ ህሊና ይጽበዩ ኣለዉ። ሚኪኤለ እውን ካብኣቶም ንእሽተን ርሕቕ ኢሉ ብጭንቀት ግና ማንም ዝፈልጦ የለን። ህልና ብቃንዛ ክትሓርስ ስለ ዘይከኣለት ብመጥባሕቲ ጓል ኣንስተይቲ ወለደት። ናይ ህፃን ብኽያት ድምፂ ምስ ተሰምዐ ድማ ኩሎም እፎይታ ረኸቡ። ህልና ካብ መጥባሕቲ ክፍሊ ወፂኣ ናብ ሓራሳት ዘዕርፋሉ ክፍሊ ምስ ኣተወት፣ ብዘይካ ምንኣስ ሓፍታ ኩሎም ስድራኣ ሓደ ሓደ ነገራት ንምስትኽኻል ካብቲ ሆስፒታል ወፂኦም ከዱ። ሚኪኤለ ዓይኒ ውላዱ ንምርኣይ ኣዝዩ ተሓንጠየ። ግና ደፊሩ ዓይኒ ህልና ክርኢ ዓቕሚ ሰኣነ። ድሕሪ ብዙሕ ሓሳብን ሞገትን ቀስ ኢሉ ናብቲ ብዙሓት ሓራሳት ዘዕርፋሉ ክፍሊ እንትኣቱ ምስ ህሊና ዓይኒ ንዓይኒ ተጋጠሙ። ህሊና ንሚኪኤለ ምስ ረኣየት ቀልጥፍ ኢላ ረቐቕ ብዝበለ ጨርቂ ገጽ እታ ህፃን ሸፈነታ። ንሚኪኤለ እዚ ዓብዪ መቕጻዕቲ እዩ ነይሩ። ሚኪ እውን ተረዲእዎ። ብዝተረበሸ መንፈስ ካብቲ ክፍሊ ወፂኡ ናብ ገዝኡ ኣምርሐ። ሚኪኤለ ደጋጊሙ ናብ ህሊና እንትድውል ክተልዕሎ ኣይከኣለትን። ሓደ መዓልቲ ግና ኣልዒላ "ኢሂ እንታይ ደሊኻ?" በለቶ። "በቃ ይቕሬታ ግበርለይ" በላ። "ንዓይን ንጓለይን እኮ ቀቲልካና ኢኻ። ይፈልጥ እየ፣ ግን በቃ ይቕረ ግበርለይ።" "እሺ፣ ይቕሬታ ክገብረልካ እየ፣ ግና ደጊምካ ዘይትድውል እንተ ደኣ ኮይንካ እዩ" በለቶ። "እዚ ደኣ እሞ መዓዝ ይቕሬታ ጌርክለይ ማለት ኮይኑ?" ህሊና ልዕሊ እዚ ክተዛርቦ ስለ ዘይደለየት እቲ ስልኪ ኣብ እዝኑ ዓጸወቶ። ንጽባሒቱ እቶም ናይ ቅድሚ ሕዚ ሽማግለታት መጺኦም ምስ ኣቦ ህሊና ተራኸቡ። እቲ ሰብ ካብቲ መገሻ ከም ዝተመለሰን ውላዱን ህጽይቱን ክርኢ ከም ዝደልን ነገርዎም። ኣቦ ህልና እውን ፍቓዶም ብእሽታ ገለጹ። ኣቦ ህልና ናብ ህልና ኣትዮም "ምስ ሕጹይኪ ተደዋዊልኪ ነይርኪ ዲኺ? እንታይ ደኣ ከም ዝመጸ ዘይነገርክኒ?" ክብሉ ሓተትዋ። ህልና እትዛረቦ ጠፊእዋ እንዳተደነባበረት፣ "እወ፣ ግና ሕጂ እዩ መጺኡ" ምስ በለት፣ "እወ በሊ፣ እቶም ሽማግለ መጺኦም ነይሮም፣ ሕጸይተይን ውላደይን ክርኢ ይደሊ እየ ኢሉ፣ ጽባሕ ክመጽእ እዩ፣ ጥንክር ኢልኪ ጽንሒ" ኢሎምዋ ወጺኦም ከዱ። ህልና ብሕርቃን ማዕሮ ማዕሮ እንዳተንፈሰት፣ ሞባይል ኣልዒላ ናብ ሚኪኤለ ደወለት። ግን ስልኪ ከልዕል ኣይከኣለን። ንጽባሒቱ ድማ ብቖጸሮ መሰረት ንውላዱን ንህሊናን ዝኸውን ህያብ ሒዙ ናብ ገዛ ህልና መጸ። ኣቦ ህልና ናብቲ ህሊና ዘለቶ መሪሕዎም ኣተወ። ህሊና ንሚኪ ምስ ረኣየት ገጻ ክቀያየር ጀመረ። ሚኪኤለ ግን ከም ናይ ርሑቕ ዘመድ ጋሻ ክሳዳ ሓኒቑ ክስዕማ ጀመረ። ኣቦ ህልና በሉ ተጻወቱ ኢሎም ገዲፎሞም እንትወጹ፣ ህልና ናይ ኣቦኣ ምኻድ ምስ ኣረጋገጸት፣ በል ድሌትካ ጌርካ ኢኻ፣ ነቦይ እውን ኣእሚንካዮ ኢኻ። ሕዚ ኩሉ ስለ ዝገበርካ፣ በል ከምታ ብእግርኻ ዝመጻኻያ ቀስ ኢልካ ውጻእ ምስ በለቶ፣ ሚኪኤለ ግና ደጊሙ ክሳዳ ብምሕቋፍ፣ ህሉየ፣ ይቕሬታ በቃ፣ ይቕሬታ ግበርለይ። ኩሉ ምሽጥራት ኣብ ክልቴና ይትረፍ። ናብ ናይ ቀደም ፍቕርና ተመሊስና፣ ሓቢርና ጓልና ነዕቢ እንትብላ፣ ህሊና ድሕሪ እዚ ብሚኪኤለ ኣየኽእላን። ውጻእ ዘብል ዓቕሚ እውን ሰኣነት። ንሳ እውን ሓቖፈቶ፣ ሓቢሮም ምንባር ጀመሩ። ድሕሪ 5 ዓመት ንእስ ዝበለ ዳስ ሰሪሖም መርዕኦም ገበሩ።